مزمور داويت معرف 18 وእግዚአብሔር ሓይለይ ኣፍቅረካ እየ እግዚአብሔር ስኸውሐይ ዕርደይ መናገፍየይ ኣምላኸይ ዝሃድመሉ ፀግዐይ ዋልታይ ቀርኒ ምድሓነይ ልዕል ዝበለ ኸውለይ እዩ ናብቲ ሞሳ ዝግብኦ እግዚአብሔር ተማሃለልኩ እሞ ካብ ጸላእተይ ደሓንኩ ማእሰር ሞት ከቢቡኒ ወሓይዝ ሚልያል ከኣ ሸቢሩኒ ማእሰር ሲኦል ከቢቡኒ በፈንጥራታት ሞት በፂሕኒ ነይሩ ብፀባይ ናብ እግዚአብሔር ተማሃለልኩ ናብ ኣምላኸይ ኣዊኹ ንድምፀይ ካብ መቕደሱ ሰምዖ ኣብያተይ እውን ናብ ቅድሚኡ ኣብ ኣእዛኑ በፅሐ ሽዑ ምድሪ ተናወፀት ራዕራዕ ድማ በለት መሰረታት ኣኽራን ከኣ እንደቕደቑ ንሱ ነዲሩ እዩ እሞ ኣንቀጥቀጡ ካብ ኣፍንጭኡ ትክፈለል በለ ካብ ኣፉ ኸኣ ሞኽ ዘብል ሓዊ ወፀ ጓህሪ ካብኡ መፀ ኣብ ትሕቲ ኣጋሩ ብርቱዕ ጠቓ ነበረ እሞ ንሰማያት ለተቐቢሉ ወረደ ኣብ ኪሩቤል ተቐሚጡ በረረ ቀልጢፉ ብኣኽናፍ ንፋስ ሸበበ ንሱ ጸልማት ንመሰወሪኡ ጸልማት ማያትን ብርቱዕ ደመናታትን ከኣ ንድንኳኑ ኣብ ዙርኡ ገበሮ ብነጸብራቕ ገጹ ደመናታቱን በረድን ጓህሪ ሓውን ሓለፈ እግዚአብሔር ድማ ኣብ ሰማያት አንጎድጎደ እቲ ልዑል ብበረድን ብጓህሪ ሓውን ድምፁ ኣስምዐ ፍላጻታቱ ወርዊሩ ፋሕ ኣበሎም መባርቕ ኣብዚሑ ኣህደሞም ብተግዛጽካ ወእግዚአብሔር ብእስትንፋስ ኣፍንጫኻ መዓሙቕ ማያት ተራእዩ እሞ መሰረታት ዓለም ተቐልዐ ካብ ላዕሊ ልኢኹ ሓዘኒ ስሒቡ ካብ ብርቱዕ ማያት ኣውፅኣኒ እቲ ብርቱዕ ጸላእየይን እቶም ዝጸልኡንን ሓይሎም ንነበሩ እሞ ካብኦም ኣናገፈኒ ብመዓልቲ መከራይ ሓደጋ ወደቑኒ እግዚአብሔር ግና ደጋፊየ ይኮነ ንሱ ናብ ገፊሕ ቦታ ኣውፅኣኒ ብሂጉኒ እዩ እሞ ኣናገፈኒ ብመገድታት እግዚአብሔር ሓልወየን ብረሲእነት ካብ ኣምላኸይ ኣይረሓቕኩን ንኹሉ ሕጋጋቱ ኣብ ቅድመይ ሒዘዮ እየ ንስርዓታቱ ድማ ካባይ ኣይፈለኽዎን እሞ እግዚአብሔር ብመጠን ጽድቀይ ክሒሱኒ ከም መጠን ንጽህናይ ኣዳወይ ፈዲዩኒ እዩ ምስኡ ኸኣ ፍጹም ነይረ ካብ ሓጢኣተይ እውን ተሓልየ ስለዚ እግዚአብሔር ብመጠን ጽድቀይ ብመጠን እቲ ኣብ ቅድሚ ዓይንቱ ዝኾነ ንጽህና ኣዳወይ ፈደየኒ ንስኻ ነቲ ዝስቀ ሰብ ተድሕኖ ንዕብያተ ዓይንቲ ግና ለጥቕ ተብለን ኢኻ እሞ ምስቲ ሄር ስሄር ምስቲ ቁኑዕ እውን ቁኑዕ ኢኻ ምስቲ ንጹህ ስንጹህ ምስቲ ጸዋይ ድማ ጠዋይ ኢኻ ንመብራህተይ ትድምቖ ኢኻ እሞ እግዚአብሔር ኣምላኸይ ንጸልማተይ የብርሆ እዩ ብኣኻ ንሰራዊት እጥሕሶ እየ እሞ ብኣምላኸይ እውን ንቐጽርእ ዘሎ መገዲ ኣምላኽ ስፍጽምቲ እያ ቃል እግዚአብሔር እተኾልዐ እዩ ነቶም ብኡ ዝውከሉ ዘበሉ ዋልቶኦም እዩ ብዘይ እግዚአብሔር እሞ መን እዩ ኣምላኽ ብዘይ ኣምላኽናኸ መን እዩ ኸውሒ እቲ ሓይሊ ዘዕጥቐኒ ንመገደይ ከኣ ዘቕንዐ ኣምላኽ ንሱ ንእጋረይ ከም ናይ ዕራብ ዝገብረን ኣብቲ በሪኽ ቦታይ ዘቑመኒ ንሱ ንእዳዊ ውግእ ንቐላጽመይ ድማ መግታቕ ዝተኣስራ ዝዘልመደን እዩ ዋልታ ምድሓንካ ድማ ሂብካኒ የማነይቲ ኢድካ እውን ደጊፋትኒ ሕያውነትካ ድማ ዓብዪ ገይሩኒ ኣእጋረይ ከይዝሰናኸላስ ንመገደይ ኣብ ትሕቲ ስጉምተይ ተርሕባ ኢኻ ንጸላእተይ ሰዊጎዮምን ኣርኪበዮምን ከየጥፋእክዎም ከኣ ኣይተመለስኩን ወቂዐዮም ስኽ ትንስኡ ኣይተኻልዎምን ኣብ ትሕቲ ኣጋረይ ወዲቖም ንውግእሲ ሓይሊ ኣጢቕካኒ ንተቓወምተይ ኣብ ትሕተይ ኣድኒንካዮም ዝባን ጸላእተይ ከኣ ሂብካኒ ንዝጸልኡን እውን ኣጥፍአዮም ኣእውዮምሲ ዘድሕኖም ኣይነበረን ናብ እግዚአብሔር ኣእውዮም ኣይመለሰሎምን ከምቲ ንንፋስ ዝውፋ ሓመድ ደቒሰዮም ከምቲ ጭቃ መገዲ ኾስቲርዮም ካብ ክርክር ህዝቢ ኣናጊፍካኒ ርእሲ ኣሕዛብ ጌርካኒ ዘይፈለጥክዎ ህዝቢ ተገዚኡኒ ብምስማዕ እዝኒ ጥራይ ተኣዚዞምኒ ደቂ መጻእተኛታት ወስሊቶምለይ ደቂ መጻእተኛታት ጸምልዮም እናኣንቀጥቀጡ ካብ ከውሎም ወፂኦም እግዚአብሔር ሕያው እዩ ከውሐይ ብሩኽ ይኹን ኣምላኽ ምድሓነይ ልዕል ይበል እቲ ሕነ ዝፈድየለይ ንህዛብ እውን ዘግዝኣለይ ካብ ጸላእተይ ዘውዕለንስ ኣምላኽ እዩ እወ ኣብ ልዕሊ ተጻረርተይ ልዕል እተብለኒ ካብቲ ዓመፀኛ ሰብ እትባልሃኒ ንስኻ ኢኻ ስለዚ ወ እግዚአብሔር ኣብ ማእከል ኣሕዛብ ከመስግነካ ንስምካ እውን ክዝምረሉ እየ ዓብዩ ድሕንነት ንንጉስ ይገብረሉ ንቕብኡ ንዳዊት ንዘርኡ ኸኣ ንዘለኣለም ምሕረት
ይገብረሎም።